ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ባይቶ ጸጥታ ሕቡራት ሃገራት ሎሚ 22 ለካቲት ኣብ ሓድሽ ምዕራፍ ኤርትራን ጅቡትን ክዝቲ እዩ። እቲ ብሓላፊት ጉዳያት ፖለቲካን ምህናጽ ሰላምን ሕቡራት ሃገራት ሮዝሜሪ ዲ ካርሎ ዝምራሕ ኣኼባ ድሕርቲ ኣብ 14 ሕዳር 2018 ዝተላዕለ እገዳ ኤርትራ ንዘሎ ምዕባለታት ክምርምር እዩ። ባይቶ ጸጥታ ን9 ዓመታት ኣብ ልዕሊ ኤርትራ ጸኒዑ ዝነበረ እገዳ ድሕሪ ምልዓሉ ብዛዕባ እቲ ኣብ መንጎ ኤርትራን ጅቡትን ዝህሉ ምዕባለታት እትከታተል ኮሚቴ ኣብ ነፍሲ ወከፍ 6 ወርሒ ጸብጻባ ከተቕርበሉ እያ። ፕረዚደንት ጅቡቲ እስማዒል ኦመር ገለ ብዛዕባ ኣብ መንጎ ሃገሩን ኤርትራን ዘሎ ዘይተፈትሐ ጉዳያት ብዝምልከት ምስ ፕረዚደንት ኢሳያስ ኣፈወርቂ ክዘራረብ ቅሩብ ከም ዘሎ ኣብ ዝሓለፈ ሰሙን ምስ ቴሌቪዥን ፈረንሳ 24 ኣብ ዝገበሮ ቃለ መጠይቕ ገሊጹ እዩ። ኣብ ስዑድ ዓረብ ምስ ፕረዚደንት ኢሳያስ ኣፈወርቂ ፈላሚ ርክብ ዘካየደ ፕረዚደንት ገለ ዛጊት ዝኾነ ዓይነት ስምምዕ ኣይገበርናን፣ እንተኾነ ኣብ ቀረባ ብንገብሮ ርክብ ዝጸንሐና ምትፍናን ክፍታሕ እዩ ዝብል ልዑል እምነት ኣለኒ ክብል ኣረጋጊጹ። እንተኾነ ፕረዚደንታት ኤርትራን ጅቡትን ዝራኸብሉ ዕለትን ቦታን ኣይሓበረን። ብሚኒስተር ጉዳያት ወጻኢ መሓመድ ዓሊ ዮሱፍ ዝምራሕ ላዕለዋይ ልኡኽ መንግስቲ ጅቡቲ ኣብ ቻይና ምብጻሕ የካይድ ኣሎ። እቲ ልኡኽ ኣብቲ ሃገር ኣብ ዝጸንሐሉ ምስ ምክትል ፕረዚደንት ዋንግ ኪሻንን ካልኦት ላዕለዎት ሰበ ስልጣንን ብምርኻብ ኣብ ዝምድና ክልቲአን ሃገራት ዘድሃበ ሓያሎ ዝርርባት ኣካይዱ። ቻይና ንዕብለላ ናይተን ኣብ ምብራቕ ኣፍሪቃ ሰራዊተን ዘዋፈራ ሃገራት ምዕራብ ዝደላደል ኣብ ጅቡቲ ወተሃደራዊ ማዓስከር ኣቒማ ከም ዘላ ይፍለጥ። ብዘይካዚ ቻይና ብመልክዕ ልቓሕን ምወላን ንመንግስቲ ጅቡቲ ብዘበርከተቶ ሓገዝ ኣብታ ሃገር ንዝካየዱ ዘለዉ ህንጻዊ መደባት ዓብሊላ ትርከብ። ጅቡቲ ጠመታኣ ናብ ቻይና ምዝዛዋ ዘሻቐለን ከም ኣሜሪካን ፈረንሳን ዝኣመሰላ ሃገራት ናብዛ ሃገር ዳግማይ ጠመተ ንምክያድ መደባተን ሰሪዐን ኣለዋ። ከም ኣብነት ናይዚ ፕረዚደንት ፈረንሳ ኢማኑኤል ማክሮን ኣብ ዝመጽእ ወርሒ ናብዛ ሃገር ክበጽሕ እዩ። ስትራቴጂያዊ ኣቀማምጣ እትውንን ጅቡቲ ኣብዚ እዋን እዚ ሓሙሽተ ዝኾና ሃገራት ዓለም ኣብ ገማግም ባሕራ ማዓስከር ከቑማ ፈቒዳ ኣላ። ግዝኣት ፈረንሳ ዝነበረት ጅቡቲ ካብዘን ሃገራት ሓገዝ ዝግበረላ እኳ እንተኾነ ትሕቲ 1 ሚልዮን ዝግመት ብዝሒ ህዝባ ካብ ድኽነት ክትገላግል ኣይከኣለትን። ግብጺ ኣብ 2015 ኣኽባር ሕጊ እታ ሃገር ብምቕታሎም ዝተኸሰሱ ትሽዓተ ሰባት ብሞት ተቐጺዖም። ሒሻም በረካት ዝተባህለ ላዕለዋይ ኣኽባር ሕጊ ግብጺ ኣብ ሰነ 2015 ብመኪና እናተጓዓዘ እንከሎ መጥቃዕቲ ብምክያድ ንዑን ካልኦት ሰባትን ብምቕታል ዝተጠርጠሩ 67 ክሱሳት እዮም ተታሒዞም። ላዕለዋይ ቤት ፍርዲ ግብጺ ዝሓለፈ ዓመት ኣብ ዘካየዶ መገባያ እቶም 10 ብሞት ክቕጽዑ ዝተረፉ ድማ ካብ 10 ዓመት ክሳብ ናይ ሕልፈት ክእሰሩ እዩ ብይን ሂቡ። እቶም ገበነኛታት ኮይኖም ዝተረኽቡ ሰባት ነቲ ናይ ቤት ፍርዲ ብይን ብምቋም ይግባይ ሓቲቶም እኳ እንተጸንሑ ትማሊ 21 ለካቲት ካብ ካይሮ ብዝተመሓላለፈ ሓበሬታ እቶም ትሽዓተ ብሞት ከም ዝተቐጽዑ ተረጋጊጹ። ግብጺ ኣብ ዝሓለፈ ክልተ ዋርሒ ጥራይ 15 ሰባት ብሞት ቀጺዓ ኣላ። ናይ ሞት መቕጻዕቲ ዝቃወሙ ተጣበቕቲ ነዚ ናይ መንግስቲ ግብጺ ውሳኔ ኮኒኖሞ። ብደረጃ ዓለም ዝበዝሑ ሰባት ብሞት ካብ ዝቐጽዓ ሃገራት ስዑድ ዓረብ፣ ቻይናን ግብጽን ኣብ ቅድሚት ይስርዓ። ዝኸበርኩም ሰማዕትና ዜና ኣብዚ ፈጺምና ኣለና። ምስ ዝተረፈ ትሕዝቶታትና ምክትታልኩም ክትቅጽሉ ደጊምና ንዕድም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ እዚ ወትሮ ዓርቢ በዚ ሰዓት እዚ ዝቐርብ መኣዝን ጥበባት እዩ። ንሎሚ ምስ ደራሲ መጽሓፍ ድንግልናይ ምለሰለይ መንእሰይ ተስፊት ጳውሎስ ዝገበርኩ ዕላል ሒዘልኩም ቀሪበ ኣለኹ። ሰናይ ምክትታል። هذه إذاعة إرنا. መጀመርታ ዕድመይ ኣኽቢርካ ብምምጻእካ ከመስግነካ ፈቱ። መጽሓፍ ከም ዝደረስካ ምስ ረኣኹ እየ ክድውለልካ። ቁሩብ ብዛዕባ እቲ ዝነበረ መስርሕ ናይ መጽሓፍ ምሕታምን ምጽሓፍን ገለ ክትብለኒ ምስ ነብስኻ ንሰማዕቲ ንኽትላለ ደሊአ ዓዲመካ። ዕድመይ ኣኽቢርካ ስለ ዝመጻእካ ብጣዕሚ የመስግነካ። ኦኬ፣ ሽሳ ሓወይ፣ መጀመርታ እታ ንእሽተይ ኣበርክቶ ዝገበርክዋ ከም ዓቢ ክትዕድመኒ ምብቃዕካ ብልቢ የመስግነካ። ንኩሎም መሳርሕትኻ ረድዮ ኤረና እውን የመስግነኩም። ጽቡቕ ሕራይ። ተስፊት ጳውሎስ ንቁሩብ ምስ ሰማዕቲ ክትላለ መታን ንኣተዓባብያኻ፣ ኣብ ኤውሮጳ ኣብ ሃገር ሽወደን ክንደይ ከም ዝገበርካ ክትላለ ዕድል ክበካ። ኣብ ሓንቲ ንእሽቶ ዓዲ ፊና ትበሃል ከባቢ ሰገነይቲ እየ ተወሊደ ዓብየ። ካብ ኣቦይ ጳውሎስ ዓንዱ፣ ካብ ኣደይ ከዓ ኣኽበረት ዮሴፍ ማለት እዩ። ናይ መባእታ ቤት ትምህርቲ ኣብኡ እየ ተማሂረ። ጁኒየር ከዓ ኣብ ሐቦ ከምኡ እውን ኣብ ከረን ተማሂረ። ሃይ ስኩል ኣብ ሰገነይቲ ወዲአ ንሳዋ ወሪደ፣ ብሳዋ ገይረ ከዓ ንሱዳን መፅአ። ካብ ሱዳን ከዓ ሊብያ ኣትየ፣ ካብ ሊብያ ንኢታሊ፣ ካብኡ ከዓ ንሸወደን መፅአ፣ ሸወደን ይነብር ኣለኹ ማለት እዩ። ኣብ ሸወደን 5 ዓመት ገይረ ኣለኹ። ወዲ ዓዲ ኮንካ ኢኻ? እዋ፣ ዳርጋ ናብ ገጽና ኢና ሕጂ ዳ። ጽቡቕ ተስፊት፣ እዚ ናይ ምጽሓፍ ወይ ናይ ምጽሓፍ ዝምባለ ወይ ናይ ድርሰት ዝምባለ ወይ ንጥፈታት መዓስ ጀሚርካዮ? ካብ መዓስ ትዝክር? ሕጂ ናይ ማለት ብዓበይቲ ስነ ጽሑፍ ሲ፣ ንእሽተይ ከለኹ ኣብ ኤርትራ ማለት እዩ፣ ወዲ 13 ዓመት፣ 14 ገለ ከለኹ፣ ኣብ ዝተፈላለየ መደባት ግጥምታት ገለ የሳትፍ ነይረ። ኣብ ዝኾነ ሃገራዊ በዓል ይኹን ናጽነት ወይ 20 ሰነ፣ ኣብ ቤት ትምህርትታት፣ ዝኾነ ናይ መንፈሳዊ ዝኾነ ብዝኾነ ግጥምታት ገለ ይጽሕፍ ነይረ። ግን ዳርጋ ሕጂ ክሪኦ ከለኹስ ሃጠቆጠው እዩ። ግን እቲ ስምዒት ምሽ ኣለካ፣ ንስምዒተይ መግለጺ እምበር ዝኾነ መሃሪ ክኸውን እዩ ወይ ንውድድር ገለ እምበር፣ ሰብሲ ካብቲ ጽሑፈይ ተማሂሩ ወይ ከዓ ኣንቢቡ ዝኾነ ገብረ መልሲ ክበኒ ገለ ኢለስ ዝጽሕፎ ዝነበርኩ ኣይኮነን። ተረዲእኒ። ድሕሪስ ኣየቋረጽካዮን? ብዝተፈላለየ ኣጋጣሚታት እዋ። ከም ብዓብዪ ብንእሽተይ እናበልካ ትቕጽሎ ነይርካ? ክሳብ ሳዋ ዝወርድ ይቕጽሎ ነይረ። ድሕሪ ሳዋ ምውራደይ ግን ዳርጋ 4 ዓመት፣ 5 ዓመት ይኸውን ኣይጸሓፍኩን። ሓንቲ ግጥሚ ኣብ ውሽጢ 4 ዓመት ገለ ጽሒፈ። ብዘይካ ልቦለድ ግጥምታት እውን ትጽሕፍ ኢኻ ማለት እዩ? እወ፣ እቲ ግጥሚ ኣነ ማለትሲ ንፉዕ ገጣማይ ኣይኮንኩን፣ ግን ግና ኣስተማቓሪ እያ። ሓደ ሓደ ግዜ ግን ቀደም ዝጀመርክዎ ግን ብግጥሚ እዩ ነይሩ። ብኸመይ ናብ ልቦለድ ክትሰግር ክኢልካ? ከመይ ናብኡ ሰጊርካ? እወ፣ ኣብዛ ዓዲ ምስ መጻኹሲ፣ ብዙሕ ግዜ መጽሓፍቲ ኣብ ዘንብበኩሉስ ገለ ስምዒት ይስምዓኒ ነይሩ። ደሓር ዝኾነ ጽሑፍ፣ ወላ ግጥሚ ይኹን ዝኾነ ጽሑፋት ጽሒፈስ፣ ኣብ ወረቐት የስፍሮ እሞ ግን፣ ወላ ለይቲ ተስየ ክጽሕፍ ደስ ይብለኒ፣ ገለገለታት ነይሩ። ደሓር ኣብ መጀመርታ ዝኾነ ጥቕስታት፣ ሓጺር ጥቕስታት ገለ ጽሕፍ ነይረ ኣብ ፌስቡክ ገለ ማለት እዩ። ብድሕሪኡ ግን ገለ ምሻለካ ኣብ ርእስኻስ ገለ ነገር ይፈጥረልካ እዩ። ዛንታ ክትጽሕፍ ገለ ከለኻስ፣ ክትሓስቦ ከለኻ፣ ዛንታ ትፈጥር ኣብ ርእስኻ። ሽዑ ሓንቲ ዛንታ ኣብ ፌስቡክ ዘርጊሐ ብዙሕ ተቐባልነት ከዓ ምሻለካ ካብቲ ትጽቢተይ ንላዕልስ ብዙሕ ገብረ መልሲ ገለ መጺኡ ብኸምኡ ጀሚረ ብሓጺሩ። ጽቡቕ። መዓስ ነይሩ እዚ? እንታይ ዓይነት ዛንታ ኢኻ ጀሚርካ ኣብ ፌስቡክ መጀመርታ? 2004 ገለ፣ 2014 ገለ ይኸውን። 15 ኣብ መጀመርታ ገለ ይኸውን። እታ ዛንታ ቀዲሽ ምሽግራ ናብ ከተማ እያ ትብል ነይራ። ኦኬ፣ ኦኬ። ሰባት ፈትዮማ ኣተባቢዖምኻ ድሓር ቀጺልካያ ዋላ ኣይቀጸልካያን? ከመይ ጌርካያ? እታ ዛንታ? እታ ዛንታ ቀጺለያ፣ ግን ቁሩብ እያ ምሻለካ ብዙሕ ዝኸደት ኣይኮነትን፣ 12 ክፋል ገለ እያ ከይዳ። ግን ኣዝያ ማለትሲ ንእሽተይ እያ። ግን ኣዝዩ ምሻለካ 200፣ 300 ኮመንት ይመጽእ ገለ ብዙሕ፣ ምሻለካ ብዙሕ ግብረ መልስስ ይመጽእ ነይሩ ብሓጺሩ። ንዓይሲ ዓቢ ምትብባዕ ወይ ከዓ ዓቢ ፍናን እዩ ተሰሚዑኒ እቲ መጀመርታ ማለት እዩ። ድሕሪኡስ ቀጺልካዮ እቲ መጽሓፍ? ድሕሪኡ ዲኻ ተቐዳመይቲ መጽሓፍካ ኣሕቲምካያ ዋላስ ቅድሚኡ ኢኻ ኣሕቲምካያ እታ መጽሓፍ፣ ተቐዳመይቲ መጽሓፍካ? እዎ፣ ሕጂ ብድሕሪኡ ነዊሕ ዛንታታት ከባቢ ኣርባዕተ ጽሒፈ፣ ክሳብ 45 ገለ ክፋላት ገለ ዝኸደ። ኣብ ፌስቡክ? እዎ። ብድሕሪኡ እያ እታ መፅሓፍ፣ እታ ቀዳመይቲ መፅሓፈይ ፅሒፈያ። እንታይ ትብል ነይራ ርእሳ እታ ቀዳመይቲ መፅሓፍካ? እታ ቀዳመይቲ መፅሓፈይ ትፅቢት ሚካል እያ ትብል ነይራ። ትፅቢት ሚካል። እወ፣ እወ፣ ርእያ ነይረ፣ ርእያ ነይረ። እሳ ከመይ ከይዳትልካ እሳ? እሳ ኸ ኣብ ፌስቡክ ኢኻ ጀሚርካያ ዋላስ ብስሩዕ ኢኻ ጀሚርካያ? ንሳ ኣብ ፌስቡክ ኣይጀመርኳን። ኦኬ። ክንደይ ገጻት ነይርዋ ንሳ? 265 ገጽ ነይርዋ። ዋው፣ ብዙሕ ገጻት ኢኻ ትጽሕፍ። ወደሓን እዩ። ሓንሳብ ምስ ኣብ ኣእምሮኻ ምስ ፈጠርካዮ እቲ ዛንታ ኩሉ ዲኻ ትጽሕፎ ዋላስ እንዳ ጸሓፍካ እቲ ዛንታ እንዳመሓየሽካ ኢኻ ትኸይድ? ሕጂ እዚኣ፣ እዛ ናይ ትጽቢት ሚካልሲ፣ ኣብ ጽሑፋዊ ስነ ጽሑፍሲ ክልተ ነገር እዩ ዘሎ፣ ወይ ከዓ ኣብ ክልተ እዩ ዝኽፈል። ፊክሽን ናን ፊክሽን እዩ ዝበሃል። ሕጂ እዚኣ ድንግልና ይምለሰለይ ፊክሽን እያ፣ ማለትሲ ፈጠራዊት እያ። ፈጠራዊ እዩ። ፊክሽን ፈጠራዊ ጽሑፍ እንተኾይኑ ሓደ ደራሲ ኣብ ሓቂ እቲ መወከሲ ገይሩ ግን ብጥበብ ዝኾነ ካራክተራት እንዳምፀአ ብጥበብ መልእኽቲ የመሓላልፍ፣ እንዳዛነየ መልእኽቲ ዘመሓላልፍ ማለት እዩ። እዚ ናን ፊክሽን ዝበሃል ግን ዘይፈጠራዊ ሓበሬታ ክኸውን ይኽእል፣ መወዓውዒ፣ ኣብ ሓቀኛ ታሪክ ዝተመርኮሰ ክኸውን ይኽእል እዩ። ሕጂ እዛ ትጽቢት ሚካል ኣነ ናን ፊክሽን እየ ዝብላ። ኣብ ሓቂ ዝተመርኮሰት እያ ወይ ሓቀኛ ፍጻሜታት ወይ ዛንታታት ኣለውዋ? እወ፣ ሕጂ እዚኣ ናን ፊክሽን እዛ ትጽቢት ሚካል ኣብ ሓቀኛ ዝተመርኮሰ እንዲ። ሕጂ ኣብቲ ሓቀኛ ዝተመርኮሰ ኮይኑ ከዓ ኣውቶቢዮግራፊ፣ ቢዮግራፊ ዝበሃል ከዓ ክስታይ ይገብር እዩ። እቲ ኣውቶቢዮግራፊ ታሪክ ህይወቱ ባዕሉ ዝፅሕፍ ማለት እዩ። እቲ ቢዮግራፊ ከዓ ናይ ካልኦት ታሪክ ህይወት ክትፅሕፍ፣ ናይ ዝኾነ ደረስቲ ይኾኑ፣ ሰኣልቲ፣ ተዋሳእቲ፣ ዝኾነ ህቡብ፣ ወላ ፕረዚደንት ይኹን፣ ናይ ዝኾነ ትፅሕፍ ማለት እዩ። ሕጂ እዛ ትጽቢት ሚካል ቢዮግራፊ እያ። ምክንያቱ እቲ ውሽጡ ዘሎ መልእኽቲ ወይ ከዓ እቲ ውሽጡ ዘሎ ዛንታ ናይ ኩሉ መንእሰይ፣ ናይ ኤርትራዊ መንእሰይ እዩ። እዋ፣ እዋ። ተረዲኻኒ? ተረዲኻ። ናይ ሳዋ ኣሎ፣ ናይ ሃይስኩል ኣሎ፣ ናይ ሱዳን ኣሎ፣ ናብ ሱዳን ናይ ስግረዶ ወላ ንኢትዮጵያ፣ ናይ ሊብያ ኣሎ፣ ናይ ሰሃራ ማለት እዩ፣ ናይ ባሕሪ ኣሎ፣ ናይ ኩሉ ናይ ስደት፣ ናይ ኩሉ መንእሰይሲ ኣብኡ ኣሎ፣ ኣብቲ ኣብ መጽሓፍ ትጽቢት ሚካል ማለት እዩ። ናብ ሓቂ ዝቐረበት እያ እታ መጽሓፍ። እወ፣ ሕጂ ብኸምኡ እያ ናብ ሓቀኛ ዝቐረበት እያ ዝብላ ማለት እዩ። ከመይ ከይደትልካ ንሳ? ከመይ ኣንበብቲ፣ ከመይ ተሸይጣ፣ ከመይ ኣንበብቲ ርእይቶ ከመይ ረኺብካዮ? ከማይ ኮይነ ክሪኣ ከለኹ ብጣዕሚ ጽቡቕ እያ ከይዳ። ማለትሲ፣ ምስቲ ናይ ካልኦት ጸሓፍቲ ገለ ከመዛዝና ከለኹ ማለት እዩ። ጽቡቕ ዓጊብካላ ኢኻ ኣብ መሸጣን ኣብ ምዝርጋሕን? እወ፣ ብጣዕሚ እያ ጽቡቕ ከይዳ። ምሻለካ ምስቲ ብስደት ምዃኑ፣ ብዙሕ ናይ መራኸቢታት ዘይምህላውና ማለት ናይ መጽሓፍቲ ገለ፣ ብጣዕሚ እያ ጽቡቕ ከይዳ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ኤርትራ ሸይጥካያ ዶ ዋላስ ኣብ ደገ ጥራይ ተሸይጣ? ኖ፣ ኣብ ደገ ጥራይ ተሸይጣ። ኣብ ደገ ጥራይ ተሸይጣ። እዋ። ሕጂ ካብኡ ተበጊስካ ኢኻ ነዛ ድንግልና ይምለሰለይ ትብል መጽሓፍ ክትደርሳ ክኢልካ? እወ፣ እዚኣ ድንግልና ይምለሰለይ ትብል መጽሓፍ ኣብ ፌስቡክ ተጀሚራ ነይራ እንድያ። ሕጂ ብጣዕሚ ጽቡቕ ተጠላብነት እዩ ነይርዋ። ኣብ ፌስቡክ? እዋ። ካብኡ ኢኻ ማዕቢልካያ፣ ናብቲ ገሊጽካዮ እውን ኣለኻ፣ ካብኡ ከም ዘማዕበልካያ ናብ መጽሓፍ፣ ካብቲ ናይ ፌስቡክ ተበጊስካ። እወ፣ ሕጂ ብኡ ኣብ ፍርቂ እየ ተቖሪጻ ነይራ። ብድሕሪኡ ምስ ተቖርጸት ኣጋጣሚ ብሓደ ምኽንያት ተቋሪጻ ነይራ። ኣነ ኸዓ ብድሕሪ እዛ መጽሓፈይ ንዓ ጽሒፈ ማለት እዩ። ግን ከም ስም ግን ከም ኣብ ምቕዳም ግን ድንግልና ይምለሰለይ እያ ትቕድም። ኣብ ምስራሕ ነታ መጽሓፍ እዚኣ ኢኻ ቀዲምካ ጀሚርካያ? መጀመርታ ድንግልና ይምለሰለይ፣ ድሒሩ ትጽቢት ሚካል እያ ነይራ። ግን ኣብቲ ኣብ ምዝርጋሕ እቲኣ ከይወዳእኹ ከለኹ ንትጽቢት ሚካል ጀሚረ ወዲኤ፣ ደሓር እየ ናብ ድንግልና ይምለሰለይ ካብ ፍርቂ ጀሚረ ወሲኸላ ማለት እዩ። ዋው፣ ኦኬ፣ ኦኬ። ያ፣ ድንግልና ይምለሰለይ፣ እወ፣ ኣብ ፍቕራዊት ልብወለድ ከም ዝበልካያ፣ እወ፣ ከምኡ ኮይና ረኺበያ። ነቲ ትሕዝቶ ዝምልከት ኩሉ ግዜ እቲ ሞያዊ፣ በቲ ሞያ ዝተመረቑ፣ ነቲ ሞያ ዝፈልጥዎ ርእይቶ እንተሃቡ፣ ነቲ መጽሓፍ እንተሃየስዎ ገለ እዩ ጽቡቕ። ንሕና ከም መላለዪ ኢና ዕላል ንገብር ዘለና። ኣብ ውሽጡ ገለ ገለ ሕቶታት ይሓተካ ከም ዕላል ማለት እዩ። እወ። ካልእ ግን ብጣዕሚ ዝነኣድ እዩ ማለት፣ ክሳብ ሕጂ ክልተ መጽሓፍቲ ምጽሓፍካ፣ ተስፋ ንገብር ብሕጂ እውን ቀጺልካ ካልኦት መጽሓፍቲ ነንበብቲ ክትህብ። ኣብ ውሽጢ ናይዚ መጽሓፍ እንድሕር ኣቲና፣ እንታይ ኣብ ገጽ 29 መጽሓፍ ትህሉ ዶ ምሳኻ? እወ፣ ኣላ። ያ፣ ኣብ ገጽ 29 ሲ ኣብቲ ሆቴል ምስ ኣተዉ፣ እቲ ፍቕሪ ጽቡቕ ከም ዘሕለፍዎ ወይ ከዓኒ ጽቡቕ ከም ዝተሓጎሱ ገለ ተዘይኮይኑ ሲ፣ ኣብቲ ናይ መጀመርታ ፍቑራት ክነሶም ከዕልሉ ገለስ ኣይስማዓን እዩ። ከመይ መሪጽካዮ እቲ ዕላል፣ እቲ ዕላል እሶም ዘዕልልዎ ክግለጽ ወይ እቲ ኣንባቢ ክፈልጦ ገለ ኣይደለኻዮን ኢኻ ኮንካ? ከመይ ንሶም ዘዕልልዎ ብሽፉን እንታይ ይበሃል ጌርካዮ? ኣብ ድሕሪት ማለትካ ድዩ ምስ ኤርምያስ ገለ ምስ ተላለየ? ኣብ ገጽ 29 ምስ ኤርምያስ፣ እወ፣ ምስ ተላለየት ኣብቲ ሆቴል መጀመርታ መዓልቲ ምስ ኣተወት፣ ኣብ መንጎኦም ሕፍረት ክህሉ ናይ ግድን እኳ እንተነበረ፣ ዘቢብ ግን ንኹሉ መሰናኽላት ናይ ሓደስቲ ፍቑራት ብርቱዕ ንፋስ ከም ዝረኸቦ ሓርጭ በታቲናቶ። ኤርምያስ ናታ ምዃኑ ምስ ፈለጠት፣ ንኹሉ ናይ ውሽጣ ኣረኪባቶ። ብንጹህ ልቢ ብምቕራብ፣ ንኹሉ ስክፍትኣ ካብ ነብሳ ኣወጊዳ፣ ንዓመታት ከም ዘፍቅራ ሰብ ኣግሂዳ ክትደፋፍኦ ጀሚራ። ብርሃን ምሸት ኣምስዮም ነዊሕ ድሕሪ ምዕላል፣ ንዘቢብ ክፋነዋ ክሳብ ከባቢ ገዛውታ በጽሐ። ኣብዚ እንታይ ክብለካ ደልየ፣ እዚ ነዊሕ ልብወለድ እንድዩ። እወ። እሶም ሕጂ መጀመርታ ፍቑራት ኮይኖም ኣብቲ ኣጋጣሚ ምስ ተራኸቡ፣ ከዕልሉ ከለዉ ንሶም ዘዕልልዎ እንተዝንገር ኣይምሓሸን ዶ? እወ፣ ሕጂ እቲ ዘዕለልዎ እንዲ፣ ሕጂ እቲ፣ ኣነ እቲ እንታይ ዝበሃል እቲ ዲያሎግ ገለ ክነውሕ ገለ መጀመርታ ኣይደለኽዎን እንድየ። ድሓር እቲ ካልኣይ ከኣ፣ ኣብቲ ፍትወ ጥራይ ናይ ክልቲ ማለት ምስ ፈተወቶ ጥራይ ብዙሕ ግዜ ቀቲለ እያ። ሕጂ እቲ ግዜ ተሎ ኮይኑ እቲ ፍቕሪ ከዓ እናማዕበለ እዩ ዝኸይድ። ሕጂስ፣ እቲ ዝርርብ ወይ ከዓ እቲ ዲያሎግ እዩ ዘየሎ እምበር፣ እቲ ፍቕርስ ኣብ ውሽጢ ኣሎ ማለት ነዊሕ ዝገበረ እዩ። ሕጂ ብኸምኡ ማለት ናብቲ ወላ ብተሓዛ እኮ ቁሩብ ይህወኽ ነይሩ ኸውን ኣብቲ መጀመርታ። ግን፣ ከምኡ ኮይኑ ዝሕፀር ኮይኑ ይስምዓኒ። ከም ርዱእ ዲኻ ወሲድካዮ ኮንካ? እወ፣ ከም ርዱእ ጥራይ ዘይኮነ፣ ሕጂ እቲ ዛንታ እቲ መልእኽቱ፣ ንቕድሚት ዝደፍኣካ። ተረዲኻኒ? ሕጂ፣ ንሱ ከም ዘለዎ ኮይኑስ፣ ኤርምያስ እኮ ሓደ መሰረታዊ እምበር፣ ሜይን ኣክተር ኣይኮነን። እዋ፣ ተረዲእኒ፣ ተረዲእኒ። ተረዲኻኒ? ነታ ሜይን ኣክተር ግን፣ ነታ ቀንዲ ጠባይ ግን ተራ ኣለዎ ንሱ፣ ንህይወታስ ተራ ኣለዎ። ድንግልና ወሲዱላ፣ ብዙሕ መከራ እውን ረኺባ ንሳ፣ ሓድሽ ህይወት ጀሚራ፣ ገለ። ሕጂ ዋላ እሱ ሜይን ኣክተር ተዘይኮነ፣ ዋላ ቀንዲ ካራክተር፣ ቀንዲ ጠባይ ተዘይኮነ፣ ነቲ ቀንዲ ጠባይ ግን ተራ ኣለዎ፣ ጽልዋ ኣለዎ ኣብ ህይወት ናይቲ ቀንዲ ጠባይ። ሕጂ ጽቡቕ ኣሎ። ካልኣይቲ፣ እቲ ወዲ ኤርምያስ ምስ ካልእ ጓል ኣብቲ መርዓ ክራኸብ፣ ክተሓቋቆፍ ወይ ገለ ምስ ረኣየቶ ከማን ሰንቢዳ እያ፣ ኦፍ ኮርስ። ሕጂ እቲ ናተይ ሕቶ፣ ኤርምያስ ከምዚ ሞር፣ እንታይ ዝበሃል ጌርካዮ፣ ከምዚ ኣየላለኻናን ምሳና፣ ነታ ካልእ ጓል ክቐርባ ዝገብሮ ምኽንያት ሲ ኣይነገርካናን። ናብ መርዓ ምስ ከደት ንሳ ሃንደበት እያ ንዕኡ ሪኣቶ። እንታይ ማለት፣ ቅድሚኡ ዘዋር ምዃኑ ወይ ኣዋልድ ከም ዝፈትውኦ ገለ እንተትነግረና ነይርካ፣ ምናልባት፣ ኦኬ፣ ከምኡ ነጊሩና ስለ ዝነበረስ ከምኡ ገብር ኣሎ ምበልና። ሕጂ እንታይ ማለት፣ ነቲ ኣንባብስ ሓድሽ ኣይኮነን ዶ ማለት እየ። ኤርምያስ ምስ ዘቢብ ኣፍቃሪ፣ እወ፣ ቀጽል ሕራይ። ኮሊፈካ፣ ሶሪ። ንኤርምያስ ዘዋር ከም ዝኾነ ምስ ተራኸቡ ቁሩብ ገሊጸ ኣለኹ። እወ፣ ማለት ሲ ምስ ዝረኣያ ጓል ከም ዝዘውር፣ መልክዑ ክሳይ ከም ዝገብር፣ ከም ዝምካሕ ገለ ጽሒፈ ኣለኹ ብዛዕባ ኤርምያስ ንእሽተይ። ኣብ ኤርምያስ ቁሩብ እየ ጸቒጠ እምበር፣ ማለት ሲ እቲ ክሳብ መወዳእታ ዘብጽሖ ነቲ፣ እቶም ሜይን ካራክተር ዝበሃሉስ ክሳብ መወዳእታ ዝጸንሑስ ዮናስን ዘቢብን እዮም። ሕጂ ናይ ዮናስ ግን ብሓጺሩ ግን ጽሒፈ ኣለኹ፣ ምስ ብዙሓት ኣዋልድ ከም ዝዘውር፣ ተዛራባይ ኣይኮነ ዮናስ ግን፣ ኤርምያስ ግን ብዙሓት ኣዋልድ ከም ዝፈትዎ፣ ከም ዝፈትውን ጽሒፈ ኣለኹ። ካልእ እንታይ ርኢ ነይረ? እቲ ዛንታስ ከምዚ ምርኣይን ምንጋርን ዝበሃል ኣሎ። ነቲ ሰብሲ ኣብ ክንዲ ኤርምያስ ከም ዝገብር ነይሩ፣ ከም ዝገብር ነይሩ፣ ከም ዝገይሩ ኸይዱ፣ ከም ዝገይሩ ኸይዱ ንብሎስ፣ ኤርምያስ ዝገብሮ ዘሎ እንተነርእዮ ዝበለጸ ዝበሃል ኣዘራርባ ኣሎ ኣብ ድርሰት። እንታይ ማለት እየ? ኤርምያስ ነዛ ማንካ ኣልዒልዋ፣ ከምዚ ገይሩ ኮፍ ኣቢልዋ፣ ድሓር ሸረር ኣቢልዋ፣ ድሓር ከምዚ ገይርዋ እንዳበልካ ነቲ ሰብ ክተርእዮ ከለኻን ክትነግሮ ከለኻን ፍልልይ ኣለዎ። እሞኒ ናይ ዘቢብ ሕጅስ ከምዚ ዝበዝሕ ግዜስ ትነግረና ኢኻ ዘለኻ እምበር ተርእየና ኣይኮንካን፣ የርእየናስ ኣይኮነን ነይሩ ገለ ዝብሉ ሰባት ኣለዉ ምስ ኣንበብዋ እዛ መጽሓፍ። እቲ ዛንታ ይነግረና እዩ ነይሩ እምበርሲ ከርእየናስ ኣይከኣለን። ዘቢብሲ ካብ መጀመርታ 10 ገለ መለ ገጽ ክንከይድ ከለናስ ብንጹር ክንፈልጣስ ኣይከኣልናን። ካበይ ናይ ስድራ ቤት መጺኣ፣ ኣበይ ናይ ከተማ እያ ትመሃር ዘላ፣ እንታይ ትመስል፣ እዚስ ቁሩብ ጽቡቅ ገይሩ እንተዝገልጾ እንተዘርእየና ገለ ዝብሉ ኣለዉ። እንታይ ርእይቶ ኣለካ እስኻ? እዚ ሬድዮ ኤረና። ድምፂ ራድዮ ኤረና እዩ። ሕጂ ኣብ ናይ ምከና ናይ ቦታ ጽቡቅ ገይረ ወይ ኣይገለጽክዎን ይኸውን እየ። ምክንያቱ ምከና ናይቲ ቦታ ሲ እዋ። ኣይገለጽክዎን። ኣብ ምከና ኣብ ናይ ቦታ ከዓ ምስጢራዊ ክኸውን ይኽእል፣ ግልፂ ከዓ ክኸውን ይኽእል። ግን ተገዳሲ ግን ንሓንቲ ከተማ ኣብ ዓለም ዘየላ ኣምፂኻ ኮፍ ኣቢልካ ግን ክተረድኦም ማለት ክትገልፀሎም ኣለካ ብትኽክል። ከምዚ ዓይነት ከተማ ኢሎምስ ኣብ ርእሶም ከስርፅዋ ኣለዎም። ተረዲአካ። ከምኡ ኢኻ ሓሲብካ ሕጂ እስኻ? እዎ፣ ሕጂ እታ ከተማ እኮ ምስጢራዊት። ሓንቲ ግዜ፣ ሓደ ክልተ ግዜ እምበር ኣስመራ ኢለ ጠቒሶ እምበር ካብ መጀመርታ ምስጢራዊ እዩ ነይሩ። ተረዲአካ። ተረዲኻን? እቲ ሰብሲ ነቲ ዛንታ ጥራሕ ዘይኮነስ ነቲ ከተማ ከም ባዕሉ ክፈጥሮ ኣብ ኣእምሮኡ ኢኻ ደሊኻ እስኻ ነቲ ቤት ትምህርቲ፣ ነቲ ህይወት ባዕሉ ብኣእምሮኡ ፈጢሩስ እዛ ከተማ እዚኣ ትመስል ክብል ኢኻ ደሊኻ ማለት እዩ። እዎ፣ ብራቮ። ወላ፣ እዎ፣ ባዕሉ ሲ ኣብ ርእሱ ምፅኡስ ከምዚ እያ ማለት እዩ። ወላ እታ ናትካ ኣምፂኻ ኣብ ዓለም ዘየላ ከተማ ኣምፂኻ ክተረድኦ ማለት ክትገልፀሎም ጥራይ ኣለካ ዝብል ርእይቶ እዩ። ኣብ ናይ ዘቢብ ግን እቲ ብዙሕ ባህርያታ ወይ ከዓ ካበይ መፅያ፣ ብኸመይ መፅያ ገለ ግን ቀስ ኣብ መጀመርታ ኩሉ እንተሂብዮም ሲ ዱብ ክብሎም ይኽእል እዩ። ተረዲአካ። ኦኬ። ቀስ እንዳበልካ ግን ብዛዕባ ባህርያታ ግን ቀስ እንዳበልኩ እኮ ገሊፀ እየ፣ ክሳብ መወዳእታ ቀስ ተረዲአካ። እንዳበልኩ ገሊፀ እየ። ኣብ መጀመርታ ግን ክበዝሖም ይኽእል እዩ። ናይዛ መፅሓፍ ከዓ እቲ ቀንዲ ነገር ከዓ እዋ። ውሱናት ካራክተር ኮይኖም ማለት ሲ ክትሓዋወስ ዘይክእል ካራክተር እዩ። ውሱናት ሰባት እዮም። ተረዲአካ። እዋ፣ እዋ። መፅሓፍቲ ሕጂ ትግርኛ ከመይ ተንብብ ነይርካ ዶ ካብ ኤርትራ? ዋላስ ኣብዚ ኢኻ ተንብብ ወይ ከመይ ተንብብ መፅሓፍቲ? ኣብ ኤርትራ ወይ የንብብ ነይረ እንዴ? ሓደ ሓደ እየ ግን ኣብዚ ዝበዝሕ መፅሓፍ ዘንበብኩ ኣብዚ ዓዲ እዩ። ብዙሓት መፅሓፍቲ ኣንቢብካ ኣለኻ። ንኣብነት ዝፈተኻየን መፅሓፍቲ ግለፀለይ እንተ ኢለካ። ናይ ስነ ልቦና ወላ ናይ ፍቕራዊ? ልብ ወለድ። ልብ ወለድ ናይ እስጢፋኖስ ገብረ ሚካኤል ሮዛን ሰሌን ይፈትዋ እየ። ካልኦት ከ? ሓሙሽተ ጥቀሰለይ እንተ ኢለካ ከመይ ክትጠቕሰለይ ትኽእል? ብቐደም ተኸተል። ሓሙሽተ ክጠቕሰልካ ዝፈተኻየን። እወ፣ ናይ በየነ ሃይለ፣ ዶካን ተበርህ ማለት እዩ። ናይ እስጢፋኖስ ገብረ ሚካኤል፣ ናይ ቢንያም ፍስሃጽዮን፣ ልቢ ሳሌም ማለት እዩ፣ ናይ ቢንያም ፍስሃጽዮን። እዋ። ናይ ጸጋ ብርሃን ተመርዓወኒ እባ ይፈትዋ እየ። ኣብ መጨረሽታ ዘላትኒ ነጥቢ ወይ ርእይቶ፣ እቲ ርእስቲ መሪጽካዮ ዘለኻ ኣብ መጨረሽታ ኢኻ ገሂድካዮ። ትኽክል፣ ኣብ መጨረሽታ እዩ ዝገሃድ። ስቕ ኢሉ ሰብ እንዳንበበ እንዳንበበ ምስ ከደ መጨረሽታ እዩ ዝገሃድ። ሕጂ ክሳብ ክንዲ ምንታይ እዩ ክውንነታዊ ንሳ ንበኹሪ ጓላ ከም ድንግልና ወሲዳ ድንግልና ይምለሰለይ ክትብሎ? ከመይ መሪጽካዮ ንስኻ ንዮናስ? ኣብቲ ምርጫ ሲ፣ ኣብ ማእከል ኣብቲ ድሮ መርዓ ናይ ዘቢብ ወይ ከዓ ኣብቲ ድሕሪ መርዓ ዝነበረ ሰሙናት ዝተፈጸመ፣ እዋ። ኣዝዩ ሕልኽላኽ ወይ ከዓ ንዘቢብ ኣዝዩ በዳሂ ዝነበረ ግዜ እዩ። ያ፣ ያ። ንሱ ስለ ዝነበረ፣ ኣብ ውሽጣስ ሓደ ዓቢ ነገር ኣሎ ንዘቢብ። ሕጂ፣ ንሱ ስለ ዝኾነ እያ ከዓ ራህዋ ኢላታ። ምክንያቱ ስለ ዝረሃዋ ራህዋ ኢላታ። ራህዋ ከዓ ዓባይ ነገር እያ ንዘቢ ማለት ንእሽቶ ነገር ኣይኮነትን። ብዙሕ መስዋእቲ፣ ብዙሕ ሽግራት የሕሊፋ ኣብ ሓደ መዕለቢ ስለ ዝበፅሐ ልዕሊ ዝኾነ ነገር ንሳ እያ ድንግልና። ብኸምኡ ካራክተርስ ከምኡ እያ ትኣምን፣ ካብኡ ዝዓብስ የብላን። ብኸምኡ እያ ትኣምን ኢልካ ሓሲብካ ንስኻ ወይ ከምኡ እያ ትኣምን ኮይና ተረኺብካያ ንስኻ እታ ካራክተር? እወ፣ ብኸምኡ እያ ተሃኒፃ። ናይ ዘቢ ነቲ ካራክተር ብኸምኡ እያ ሃኒፀያ። ማለት ካልእ የብላን ኣብ ዓለም፣ ብዘይካኣስ ካልእ የለን። ተረዲኤካ፣ ተረዲኤካ። ንሳ እያ ንዓ ድንግልና ማለት እዩ። ተረዲኤካ። ያ፣ ንሳ ክተብርሃለይ ኢለ እየ። ያ፣ ፅቡቕ፣ ፅቡቕ። ያ፣ ከምዚታት ይመስል ነይሩ። ፅቡቕ፣ ያ፣ ብጣዕሚ ደኺምካሉ ኢኻ፣ ዝተደኽሞ ስራሕ እዩ። ብጣዕሚ የመስግነካ ስለ ግዜኻ። እንድሕር ደኣኒ መጨረሽታ ለበዋ ወይ ምኽሪ ወይ ዝኾነ ሓሳባት ተለካ ዕድል ክበካ። ብጣዕሚ የመስግነካ ነዚ ዕድመ ናብ መደብካ ዝዓደምካ ንመጀመርታ ንኩሎም መሳርሕትኻን ካልእን፣ ካልእ ነዚ ኩሉ ኣብዛ መፅሓፍ ዝተሳተፈ ከመስግኖ ይፈቱ። ብፍላይ ከዓ ንሰናይት ምሕረተኣብ ማለት እዩ፣ ሌይኣውት ከምኡውን ገበር ናይ መፅሓፍ ዝገበረትለይ። ካልኦ ካብኡ ሓሊፉ ንኩሎም ተኸታተልተይ የመስግን። ኦኬ፣ ኦኬ፣ የቐንየለይ፣ የቐንየለይ። ሬድዮ ኤረና፣ ናጻ ድምጺ ኤርትራውያን። እዚ ትሕዝቶ በዚ ተዛዚሙ ኣሎ። ዝኸበርኩም ተኸታተልቲ፣ ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ሽሻይ ገብረሃንስ እየ። هذه إذاعة إرنا. ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ንምዝዛም ሒደት ደቓይቕ ኣለና። ዜና ደጊመ ከስምዓኩም። ባይቶ ጸጥታ ሕቡራት ሃገራት ሎሚ 22 ለካቲት ኣብ ሓድሽ ምዕራፍ ኤርትራን ጅቡትን ክዝቲ እዩ። እቲ ብሓላፊት ጉዳያት ፖለቲካን ምህናጽ ሰላምን ሕቡራት ሃገራት ሮዝሜሪ ዲካርሎ ዝምራሕ ኣኼባ፣ ድሕርቲ ኣብ 14 ሕዳር 2018 ዝተላዕለ እገዳ ኤርትራ ንዘሎ ምዕባለታት ክምርምር እዩ። ባይቶ ጸጥታ ን9 ዓመታት ኣብ ልዕሊ ኤርትራ ጸኒዑ ዝነበረ እገዳ ድሕሪ ምልዓሉ፣ ብዛዕባ እቲ ኣብ መንጎ ኤርትራን ጅቡትን ዝህሉ ምዕባለታት እትከታተል ኮሚቴ ኣብ ነፍሲ ወከፍ 6 ወርሒ ጸብጻባ ከተቕርበሉ እያ። ፕረዚደንት ጅቡቲ እስማዒል ዑመር ገለ ብዛዕባ ኣብ መንጎ ሃገሩን ኤርትራን ዘሎ ዘይተፈትሐ ጉዳያት ብዝምልከት ምስ ፕረዚደንት ኢሳያስ ኣፈወርቂ ክዘራረብ ቅሩብ ከም ዘሎ ኣብ ዝሓለፈ ሰሙን ምስ ቴሌቪዥን ፈረንሳ 24 ኣብ ዝገበሮ ቃለ መጠይቕ ገሊጹ እዩ። ኣብ ስዑድ ዓረብ ምስ ፕረዚደንት ኢሳያስ ኣፈወርቂ ፈላሚ ርክብ ዘካየደ ፕረዚደንት ገለ፣ ዛጊት ዝኾነ ዓይነት ስምምዕ ኣይገበርናን፣ እንተኾነ ኣብ ቀረባ ብንገብሮ ርክብ ዝጸንሓና ምትፍናን ክፍታሕ እዩ ዝብል ልዑል እምነት ኣለኒ ክብል ኣረጋጊጹ። እንተኾነ ፕረዚደንታት ኤርትራን ጅቡትን ዝራኸብሉ ዕለትን ቦታን ኣይሓበረን። ብሚኒስተር ጉዳያት ወጻኢ መሓመድ ዓሊ ዮሱፍ ዝምራሕ ላዕለዋይ ልኡኽ መንግስቲ ጅቡቲ ኣብ ቻይና ምብጻሕ የካይድ ኣሎ። እቲ ልኡኽ ኣብታ ሃገር ኣብ ዝጸንሐሉ ምስ ምክትል ፕረዚደንት ዋንግ ኪሻንን ካልኦት ላዕለዎት ሰበ ስልጣንን ብምርኻብ ኣብ ዝምድና ክልቲአን ሃገራት ዘድሃበ ሓያሎ ዝርርባት ኣካይዱ። ቻይና ንዕብለላ ናይተን ኣብ ምብራቕ ኣፍሪቃ ሰራዊተን ዘዋፈራ ሃገራት ምዕራብ ዝደላደል ኣብ ጅቡቲ ወተሃደራዊ መዓስከር ኣቒማ ከም ዘላ ይፍለጥ። ብዘይካዚ ቻይና ብመልክዕ ልቓሕን ምወላን ንመንግስቲ ጅቡቲ ብዘበርከተቶ ሓገዝ ኣብታ ሃገር ንዝካየዱ ዘለዉ ህንጻዊ መደባት ዓብሊላ ትርከብ። ጅቡቲ ጠመታኣ ናብ ቻይና ምዝዛዋ ዘሻቐለን ከም ኣሜሪካን ፈረንሳን ዝኣመሰላ ሃገራት ናብዛ ሃገር ዳግማይ ጠመተ ንምክያድ መደባተን ሰሪዐን ኣለዋ። ከም ኣብነት ናይዚ ፕረዚደንት ፈረንሳ ኢማኑኤል ማክሮን ኣብ ዝመጽእ ወርሒ ናብዛ ሃገር ክበጽሕ እዩ። ስትራቴጂያዊ ኣቀማምጣ እትውንን ጅቡቲ ኣብዚ እዋን እዚ ሓሙሽተ ዝኾና ሃገራት ዓለም ኣብ ገማግም ባሕራ መዓስከር ከቑማ ፈቒዳ ኣላ። ግዝኣት ፈረንሳ ዝነበረት ጅቡቲ ካብዘን ሃገራት ሓገዝ ዝግበረላ እኳ እንተኾነ ትሕቲ 1 ሚልዮን ዝግመት ብዝሒ ህዝባ ካብ ድኽነት ክትገላግል ኣይከኣለትን። ግብጺ ኣብ 2015 ኣኽባር ሕጊ እታ ሃገር ብምቕታሎም ዝተኸሰሱ ትሽዓተ ሰባት ብሞት ተቐጺዖም። ሒሻም በረካት ዝተባህለ ላዕለዋይ ኣኽባር ሕጊ ግብጺ ኣብ ሰነ 2015 ብመኪና እናተጓዕዘ እንከሎ መጥቃዕቲ ብምክያድ ንዕኡን ካልኦት ሰባትን ብምቕታል ዝተጠርጠሩ 67 ክሱሳት እዮም ተታሒዞም። ላዕለዋይ ቤት ፍርዲ ግብጺ ዝሓለፈ ዓመት ኣብ ዘካየዶ መጋባእያ እቶም 10 ብሞት ክቕጽዑ፣ ዝተረፉ ድማ ካብ 10 ዓመት ክሳብ ናይ ሕልፈት ክእሰሩ እዩ ብይን ሂቡ። እቶም ገበነኛታት ኮይኖም ዝተረኽቡ ሰባት ነቲ ናይ ቤት ፍርዲ ብይን ብምቋም ይግባይ ሓቲቶም እኳ እንተጸንሑ፣ ትማሊ 21 ለካቲት ካብ ካይሮ ብዝተመሓላለፈ ሓበሬታ፣ እቶም ትሽዓተ ብሞት ከም ዝተቐጽዑ ተረጋጊጹ። ግብጺ ኣብ ዝሓለፈ ክልተ ኣዋርሕ ጥራይ 15 ሰባት ብሞት ቀጺዓ ኣላ። ናይ ሞት መቕጻዕቲ ዝቃወሙ ተጣበቕቲ ነዚ ናይ መንግስቲ ግብጺ ውሳኔ ኮኒኖሞ። ብደረጃ ዓለም ዝበዝሑ ሰባት ብሞት ካብ ዝቐጽዓ ሃገራት ስዑዲ ዓረብ፣ ቻይናን ግብጽን ኣብ ቅድሚት ይስርዓ። ዝኸበርኩም ሰማዕትና፣ ናይ ሰዓት እዚ ፈነወና ኣብዚ ዛዚምና ኣሎና። ስለ ምክትታልኩም ደጊምና ነመስግን። ቀጺሉ ዝቐርብ ፈነወ ሬድዮ ኤረና ብቋንቋ ዓረብ እዩ። ብወገነይ ሰላም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።